ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዝነገሰ ጽንዓት ለቢሱ ካብ ዘመን የማነ ታሪኽ ዝወረሰ ልዕሊ ክቡር ማዕድን ልዑል ዕንቁ ባሕሪ ክንዳ ከይዳረግን ኣታ ሓባሲ ንብዓት ኣታ ደባሲ ሃገር ኣታ ዘይትጠልም ኤሪትራዊ ኣፍሪቃዊ ጸሊም። ትማሊ ሰንበት 5 ጥሪ ኣብ መንደፈራ ኣብ ዝተኻየደ ሃገራዊ መበል 26 ሃገራዊ ውድድር ጉያ መሮር ኣብ ናይ 10 ኪሎ ሜትር ኤሊት ደቂ ተባዕትዮ ኣትሌት ኣሮን ክፍለ ቀዳማይ ኮይኑ ተዓዊቱ። ኣብ ናይ ደቂ ኣንስትዮ ድማ ኣትሌት ራሄል ዳንኤል ቀዳመይቲ ኮይና ተዓዊታ። ኣብ ናይ ደቂ ተባዕትዮ ዓበይቲ ኣትሌታት በረኸት ዑቕባጽዮንን ኣትሌት ሰመረ ገብረ ብርሃንን ድማ ካልኣይን ሳልሳይን ደረጃ ሒዞም ተሸለምቲ ብሩርን ነሓስን ክኾኑ እንከለዉ፣ ኣብ ናይ ደቂ ኣንስትዮ ድማ ኣትሌት ርግቢ ሃብተስላሴ፣ ኣትሌት ዘቢብ ተስፋ ሚካኤልን ካልኣይን ሳልሳይን ተርታ ሒዘን ኣብ ፖድየም ደይበን። ኤርትራውያን ተቐዳደምቲ ጀርመናዊት ጋንታ ባይክ ኤድ ዮኤል ሃብተኣብን ዳዊት የማነን ኣብ 2025 ምስታ ጋንታ ክቕጽሉ ውዕል ኮንትራቶም የሐዲሶም። ዝሓለፈ ዓመት ድሙቕ ብቕዓት ዘንጸባረቑ ዳዊትን ዮኤልን፣ ዳዊት የማነ ተዓዋቲ ናይ ግዜ ማልያን ቀጠልያ ማልያን ዙር መርሲ ክኸውን እንከሎ፣ ዮኤል ሃብተኣብ ድማ ተዓዋቲ ቀጠልያ ማልያ ዙር በኒንን ኣንበሳ ዓቐብ ዙር መርሲንን ከም ዝኾነ ይዝከር። ኣብ ሻምፒዮን ኤርትራ 2024 ኣብ ናይ ትሕቲ 23 ዓመት ተዓዋቲ ብሩር መዳልያ ዝኾነ መዋእል ግርማይ ምስ ጋንቱ ዋንቲ ኒፖ ሪዩዝ ዝነበሮ ውዕል ንሓደ ዓመት የሐዲሱ። ወዲ 19 ዓመት መዋእል ግርማይ ሓዉ ንስራሕ ታሪኽ ቢንያም ግርማይ ኮይኑ፣ ኣብ ዝሓለፈ ዓመት ማልያ ናይዛ መጋቢት ጋንታ ኢንተርማርሼ ዝኾነት ኮንቲነንታል ጋንታ ተሰሊፉ ኣብ ዘካየዶም ውድድራት ድሙቕ ውጽኢታት ዘመዝገበ ተቓዳማይ እዩ። ዋንቲ ሪዩዝ ቴክኖርድ ሓደ ካብ መዋሊኣ ትካል ቴክኖርድ ብትካል ኒፖ ስለ ዝተተክአ፣ ኣብ ዓመት 2025 ካብ ዋንቲ ሬዝ ቴክኖርድ ናብ ዋንቲ ኒፖ ሬዝ ተሰይማ ክትወዳደር እያ። ኤርትራዊ ተቐዳዳማይ ኣኽሊሉ ኣረፋይነ ምስ ኢጣልያዊት ክለብ ጀነራል ስቶር ተጸንቢሩ። ምስ ቤልጅማዊት መጋቢት ጋንታ ኢንተርማርሼ ብምዃን ክወዳደር ዝጸንሐ ኤርትራዊ ውልዶ ተቐዳዳማይ ኣኽሊሉ ኣረፋይነ፣ ነዚ ሓድሽ ዓመት ምስ ኢጣልያዊት ኮንቲነንታል ጋንታ ጀነራል ስቶር ከም ዝተጸንበረ እዛ ኢጣልያዊት ጋንታ ኣብ መርበብ ሓበሬታ ዘርጊሓ። ጀነራል ስቶር ኣብ 2019 ዝቖመት ጋንታ ኮይና፣ ኣብ ዝሓለፉ ዓመታት እንዳዓበየትን ዓበይቲ መወልቲ እንዳረኸበትን ክትመጽእ ዝጸንሐት ኣብ ኢጣልያ ሓንቲ ካብተን ንጡፋት ኮንቲነንታል ክለባት እያ። ኣብ ዝመጽእ ሓድሽ ዓመተ ውድድር 15 ኤርትራውያን ተቐዳደምቲ ኣብ ዝተፈላለያ ደረጃታት ዝርከባ ክለባት ተሰሊፎም ክወዳደሩ እዮም። ኣብ ደረጃ ወርልድ ቱር ኣርባዕተ ተቐዳደምቲ ማለት ቢንያም ግርማይ፣ ሄኖክ ሙሉብርሃን፣ ኣማኑኤል ገብረእግዚኣብሄር ምስ ዝነበርወን ክለባት ኢንተርማርሼ፣ ኣስታናን ሊድል ትሬክን፣ ናትናኤል ተስፋጽዮን ድማ ካብ ሊድል ትሬክ ናብ ሞቪስታር ተሰጋጊሩ ኣብቲ ዝለዓለ ደረጃ ውድድራት ክወዳደር እዮም። ኣብ ደረጃ ፕሮፌሽናል መርሃ ቅዱስ ካብታ ኣብ ደረጃ ኮንቲነንታል ትነጥፍ ኤስያዊት ጋንታ ትሬንጋኖ ናብ ደረጃ ፕሮ ትነጥፍ ስጳኛዊት ጋንታ ቡርጎስ ተሰጋጊሩ ኣብ ደረጃ ፕሮፌሽናል ክወዳደር እዩ። ኣብ ደረጃ ኮንቲነንታል ክለባት ምስ ጀርመናዊት ጋንታ ባይክ ኤድ ዝስለፉ ዳዊት የማነን ዮኤል ሃብተኣብን፣ ምስ ቱርካዊት ጋንታ ዝሰለፉ ናትናኤል ብርሃንን ጴጥሮስ መንግስን፣ ምስ ማሌዥያዊት ጋንታ ትሬንጋኖ ዝስለፍ መትከል ኢዮብ፣ ምስ ጃፓናዊት ጋንታ JCL ኡኪዮ ዝስለፍ ናሆም ዘርኣይ ዓዲ ሙሳ፣ ምስ ኢጣልያዊት ጋንታ ጀነራል ስቶር ዝስለፍ ኣኽሊሉ ኣረፋይነ፣ ምስ ኣልጀርያዊት ጋንታ ማዶር ፕሮ ሳይክሊንግ ዝስለፍ ሜሮን ተሾመ፣ ምስ ፊሊፒናዊት ጋንታ ዝስለፍ ኣኽሊሉ ገብረሂወት፣ ምስ መጋቢት ዓባይ ጋንታ ኢንተርማርሼ ተሰሊፉ ዝወዳደር መዋእል ግርማይ ብድምር ትሽዓተ ተቐዳደምቲ ኣብ ደረጃ ኮንቲነንታል ክለባት ክወዳደሩ እዮም። ዘይተረጋገጸ ውዕል ኮንትራት ኤቨን የማነ ተወሲኽዎ ድማ ብድምር 17 ኤርትራውያን ተቐዳደምቲ ማልያ ክለባቶም ለቢሶም ኣብ ሓድሽ ዓመተ ውድድር ክንሪኦም ትጽቢት ይግበር። ኣብ ውድድራት ዞባ ማእከል ብዘርእዮ ዘሎ ልዑል ብቕዓት ኣብ ዓበይቲ ክለባት ኤውሮጳ ኣብ ዓይኒ ኣትዩ ከም ዘሎ ዝንገረሉ ተቐዳዳማይ ክለብ ኣስቤኮ ሚልክያስ ማእከል ኣክሽ ናብ መሰልጠኒ ማእከል UCI ኣብ ወርሓት ለካቲት ክብገስ ትጽቢት ይግበረሉ። ሚልክያስ ማእከለ ኣብ ዝሓለፈ ዓመት ኣብ ዝተኻየዱ ሃገራውን ኣህጉራውን ውድድራት ስሙ ብፍሉይ ዝኾልዐ ሓደ ካብቶም ናይ መጻኢ ንኤርትራ ስማ ክኹልዑ ትጽቢት ዝግበረሎም ተቐዳደምቲ እዩ። ቅድድም ብሽክለታ ዓለምና ናይ ሓድሽ ዓመተ ውድድር መጋረጅኡ ብወግዒ ንክኸፍት ናይ ሳምንታት ዕምሪ ተሪፍዎ ኣሎ። ሻምፒዮን ኣፍሪቃ ሄኖክ ሙሉብርሃን ከምኡውን ሻምፒዮን ኤርትራ ናትናኤል ተስፋጽዮን ኣብ ዙር ሳንቶስ ወይ ድማ ሳንቶስ ቱር ዳውን ኣንደር ናይ መጀመርያ ጸወትኦም ከካይዱ እዮም። ሎሚ ዓመት መበል 25 ግዜኡ ዝካየድ ዓለምለኻዊ ደረጃ ዘለዎ ውድድር ሳንቶስ ቱር ዳውን ኣንደር ካብ 21 ክሳብ 26 ጥሪ ብሉጻት ዓለምለኻውያን ተቐዳደምቲ ብሽክለታ ናብ ደቡብ ኣውስትራልያ ተጓዒዞም ዘካይድዎ ንሽዱሽተ መዓልታት ኣከታቲሉ ኣብ መንጎ 20 20 ክለባት ዝካየድ እዩ። ከም ዝዝከር ዝሓለፈ ዓመት ኦሎምፒካዊ ቢንያም ግርማይ ናይ መጀመርያ ውድድሩ በዚኣ እዩ ጀሚሩ ነይሩ። ናትናኤል ተስፋጽዮን እውን ዝሓለፈ ዓመት ኣባል ኣሜሪካዊት ጋንታ ሊድል ትሬክ ብምዃን ብሳንቶስ ቱር ዳውን ኣንደር ውድድሩ ከም ዝፈለመ ኣይርሳዕን እዩ። ናትናኤል ዝሓለፈ ዓመት ኣብ ናይ ግዜ መበል 14፣ ኣብ ናይ ነጥቢ መበል 25፣ ኣብ ናይ ኣንበሳ ዓቐብ ድማ መበል 23 ተርታ ምሓዙ ይዝከር። ተሰሪዖም ኣብ ዝነበሩ ሽዱሽተ መድረኻት ድማ ኣብ ሳልሳይ መድረኽ ዝሓዞ ሻድሻይ ተርታ እቲ ዝበለጸ ደረጅኡ ነይሩ። ዝሓለፈ ዓመት ብማልያ ሓዳስ ክለቡ ዝነበረት ኣስታና ኣብ ዙር ኣልኡላ ውድድሩ ፈሊሙ ዝነበረ ሄኖክ ሙሉብርሃን ድማ ሎሚ ዓመት ንፈለማ ግዜኡ ኣብዚ ውድድር ክሳተፍ እዩ። ኣብዚ ውድድር ከም ብሪጣንያውያን ስቴፋን ዊልያምስ፣ ኦስካር ኦንሊ፣ ኒውዚላንዳዊ ኮርቢን ስትሮንግ፣ ኢጣልያዊ ኣልቤርቶ ቤቲዮል፣ ኮሎምቢያዊ ጆናታን ናርቫኤዝ፣ ኒውዚላንዳዊ ላውረንስ ፒቸ፣ ኣሜሪካዊ ማግናስ ሸፊልድ፣ ፈረንሳዊ ፖል ላፔራ፣ ጀርመናዊ ፊል ባውሃውስ፣ እስጳኛዊ ማርክ ሶለር ዝኣመሰሉ ዓበይቲ ተቐዳደምቲ ዓለምና ክሳተፍዎ እዮም። ቤልጅማዊት ጋንታ ኢንተርማርሼ ኣብ ናይ ሓድሽ ዓመተ ውድድር ውድድራታ ለቢሳቶ ትሳተፍ ማልያ ንቢንያም ግርማይ ኣብ ቅድሚት ገጻታ ብምቕማጥ ኣላልያቶ። እዛ ጋንታ ኣብ መፈለምታ ወርሒ ጥሪ ማልያታተን ካብ ዝላለያ ክለባት ብሽክለታ ክትከውን ክኢላ ኣላ። ኢንተርማርሼ ዋላ እኳ ሓንቲ ካብተን ብውሑድ ባጀት ዝሰርሓ ክለባት ኤውሮጳ እንተኾነት፣ ህቡብነትን ውጽኢታትን ቢንያም ግርማይ ንኣውፈርቲ ኣብታ ጋንታ ወፍሮም ንኽገብሩ ኣተባቢዕዎም ምህላው እዩ ዝግለጽ። እዛ ሓዳሽ ማልያ ኢንተርማርሼ ድማ እታ ጋንታ ኣብ ቀጻሊ ኣብ እትገብሮም ልምምዳት ምስ ህዝቢ ብወግዒ ክትላለያ። ቢንያም ግርማይ ንሓዳሽ ማልያ ክለቡ ኣመልኪቱ መግለጺ ሂቡ ነይሩ። ንሓድሽ ዓመተ ውድድር ብሓድሽ ዲዛይን ክትጅምሮ ባህ ዘብል እዩ ብምባል ዝገለጸ ቢንያም ግርማይ፣ ድሕሪ ናይ ዝሓለፈ ዓመት ኣደናቒ ዓወታት ክነዕርፍ ዘይብልና ጋንታ ኢና። እቲ ቀይሕ፣ ጸሊምን ጻዕዳን ሕብሪ ናይዛ ማልያ ጎሊሖም ዝረኣዩ እዮም። ብጫ ሕብሪ እውን ኣካል ናይ ማልያና ገይሮሞ ብምህላዎም እውን ካብቲ ባህታ ዝፈጠረለይ እዩ። እቶም ዲዛይነራት ናይ 2025 ውድድራትና ኣብ ግምት ብምእታው ጽቡቕ ስራሕ እዮም ሰሪሖም። ንማልያ፣ ብሽክለታ፣ ካስኮ፣ ጓንትን ጫማታትን ናይ ጋንታና ብዝግባእ እዮም ዲዛይን ገይሮሞ። በዞም ሓደስቲ ንብረታት ድማ ክወዳደር ተተባቢዐ ኣለኹ ክብል ገሊጹ። ቨርገስ ስፖርት ንኻልኣይ ዓመቱ ንኢንተርማርሼ ናይ ማልያን ዕጥቅታትን ቀረብ ዝገብር ዘሎ ትካል እዩ። ፈጻሚ ስራሕ ናይዚ ትካል ሚሼል ማጉር ድማ ምስ ኢንተርማርሼ ብሓንሳብ ምስርሖም ኩርዓት ከም ዝስምዖም ገሊጹ። ንሱ ኣብ መግለጺኡ ምስ ኢንተርማርሼ ብሓባር ምስራሕ ንትካልና ዓቢ ክብሪ እዩ። ንኻልኣይ ዓመትና ኢና ብሓባር ንሰርሕ ዘለና። እዚ ድማ ንዝምድናና ዘበርትዕ እዩ። ብትካልና ዝፈረዩ ክዳውንቲ ኣብ ዓበይቲ ውድድራት ብሽክለታ ክንዕዘቦ ምኽኣልና ድማ ከም ትካል ብቐሊሉ ዘይግመት ግብረ መልሲ ክንወሃብ እዩ ደሪኹና። እዚ ድማ ኣበርቲዕና ንኽንሰርሕን ክንዓብን ዝሕግዝ እዩ። ነዛ ጋንታ ምሕጋዝና ሓበን እናተሰማዓና ተኻፈልቲ ናይ ቀጸልቲ ዓወታታ ክንከውን ድማ ተስፋና ልዑል እዩ ክብል ገሊጹ። ሆላንዳዊ ተቐዳዳማይ ኣባል ጋንታ ኣልፔሲን ማቲዩ ቫንደርፖል ዙር ፈረንሳ እቲ ከይፈተወ ዝኣተዎ ውድድር ምዃኑ ገሊጹ። ቫንደርፖል ብርክት ዝበሉ ተቐዳደምቲ ብሽክለታ ዓለምና ዝሓልምዎ ዓወታት ዝተጎናጸፈ ተቐዳዳማይ እዩ። ቫንደርፖል ኣብ ዝተፈላለዩ ውድድራት ሻምፒዮን ዓለም ናይ ሞኒመንትን ናይ ክላሲክ ውድድራትን ክዕወት ክኢሉ እዩ። ቫንደርፖል ኣብቲ ምስ ስፖርዛ ዝተባህለት ማዕከን ዜና ኣብ ዝገበሮ ቃለ መሕትት ኣብ ቱር ዲ ፍራንስ ዓመታዊ ዝሳተፍ ዘሎ እቲ ውድድር ካብ ካልኦት ውድድራት ዝብርትዕ ስለ ዘይኮነ ጥራይ ምዃኑ ገሊጹ። ቫንደርፖል ኣብ መግለጺኡ ዙር ፈረንሳ እቲ ዘይፈትዎ ውድድር እዩ። ካብ መድረኻት ምዕዋትን ብጫ ማልያ ምልባስን ካልእ ኣብቲ ውድድር ዝረኽቦ ረብሓ የብለይን። ናብ ዘይዕወቶ ውድድር ኣትየ 20 መድረኻት ካብ ዝዝውር ክዕወተሉ ኣብ ዝኽእል ሓሙሽተ ውድድራት እየ ክሳተፍ ዝመርጽ ክብል ቫንደርፖል ኣብ ልዕሊ ቱር ዲ ፍራንስ ዘለዎ ጽልኣት ገሊጹ። ኣብ ናይ ዝሓለፉ ክልተ ሱታፌ ቫንደርፖል ኣብ ዙር ፈረንሳ ከም ሊድ ኣውት ናይ ያስፐር ፊሊፕሰን ኮይኑ ዕዉት ስራሕ እዩ ሰሪሑ። ፊሊፕሰን ተዓዋቲ ብርክት ዝበሉ መድረኻትን ዕዉት ቀጠልያ ማልያ ዙር ፈረንሳ 2023 ክኸውን ግደ ናይዚ ሆላንዳዊ ልዑል ነይሩ። ያስፐር ፊሊፕሰን ኣብ ዘሎ ውድድር ስርሐይ ብዝተኻእለ መጠን መድረኻት ከዕውቶ ክሰርሕ እዩ እቲ ሸቶ ዝበለ እቲ ናይ ቅድም ሻምፒዮን ዓለም ሆላንዳዊ ነዚ ስራሕ ኣዝየ ዝፈትዎ፣ ምኽንያቱ ካብ ዝኾነ ጸቕጥታት እዩ ዘናግፈኒ ክብል ገሊጹ። ብኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።